بزلان اشتحف تخاي هي كاختو تسأل زقبك أنا كم قال نسيتها أما حديرك كيف تخيت نسم أخفتها سلام كورات تغطاتلتي امباركس كم تلمود ما حد إيش حبريتا نباهم بكبصح مسير لهم امباركس كورات تغطاتلتي تنلومي نباهم كبلو قريبي زلخو حبريتا دما ጉዳይ ሓንቲ ሓፍትና ኣብ ኣክሱም እትነብር ሓፍትና ዝተመልከተ ይኸውን እምበርከስ ኮራት ተኸታተልቲ እዛ ሓፍትና እዚኣ ኣብ ኣክሱም ተወሊዳ ዝዓበየት እንትኸውን ከም ዝበዝሕ መንእሰይ ከም ዝበዝሕ ትግራዋይ ድማ ንሳ እውን ዕድማ ኣኺሉ ኣብ ዓዳ ክቕየር ኣይክድን ኢላ ብምእማና ናብ ስደት ናብ ዓዲ ዓረብ ወፂያ ኣብ ዓዲ ዓረብ ድማ ብዝተፈላለዩ መልክዓቱ ዝተፈላለዩ ፀገማት ኣሕሊፋ ኣብኡ ኮይና ድማ ንቤተሰባ እንዳሓገዘት ፀኒሓ ብፍላይ ድማ ነቲ ምዕባይ ሓዋ ማለት እዩ እቲ ክትገብሮ እትኽእሎ ኩሉ ገይራትሉ ይኹን ዳንበር ካብ ዓዲ ዓረብ ናብ ዓዳ ተመሊሳ ኣብ ዓዲ ክነብር ኢላ እቲ ስራሕቶ ገንዘብ ክትጥቀም ምስ ጀመረት ግን ኣዝዩ ብዝሕዝን መንገዲ እቲ ምዕባይ ሓዋ ጠሊምዋ ማለት እዩ ዝኾነ ይኹን ገንዘብ የብልክን ንዓየ ዝሃብክኒ ገንዘብ የብልክን ኢሉ ጠሊምዋ ካብ ኩሉ ድማ ጥልመት ከይኣክል ኣብ ልዕሊ ሓፍቱ ዝፈፀሞ ግፍዒ ኣዝዩ ንብዙሓ ሰባት እንዳገረመ እዩ ዝርከብ እምበርከስ ኮራት ተኸታተልቲ እዚ ግፍዒ ድማ እንታይ እዩ ብኸመይ ኩነታት ይኸ ፈፂምዎ ናባኹም ከብፅሕ እየ ማለት እዩ እስካብ መጨረሻ ሓቢርኩም ንክትፀንሑ ንዓደምኩም ሳብስክራይብ ዘይገበርኩም ድማ ሳብስክራይብ ብምግባር ቤተሰብ ክኾኑ ኩለኩም ይደልዩ ሓቢርኩም ንፀንሑ ደቀይ ብሩኻት ሰላም ብሓበራ ሙሉኣት ደቀይ ወፊርኩም እተውለይ ፀሓይኩም ትብረቐለይ ብነፈሰት ንፋስኩም ዝበረቐት ፀሓይኩም እግበረለይ ኣነ ጽቡቕ ኣለኹ በጀካ ናፍቐትኩም ብሓበራ ደቀይ ብሩኻት ከምታ ኻይዳኹም ኣማልሳ እምበርከስ ኮራት ተኸታተልቲ ኣብ ትግራይ ብርክት ዝበሉ ሕማቃት ነገራት እንዳሰማዕና ፀኒሕና ኢና እምበርከስ ኮራት ተኸታተልቲ ብፍላይ ድማ ድሕርቲ ኩናት ናይ ትግራይ ኣብ ትግራይ ዘጋጥሙ ዘለዉ ብርክት ዝበሉ ነገራት እንዳሰማዕና ነርና ኢና ኣብ ዝሓለፉ እዋናት ብፍላይ ድማ ካብቲ ቅትለት ወዲ ቅትለት ወፃኢ ኣዝዩ ብዘሕዝን መንገዲ ጥልመታት እውን ተበራኺቶምሉ ዘለውሉ እዋን ኢና በፂሕና ዘለና እዚ ድማ ህዝቢ ከም ህዝቢ ናበይ ባይታ ወዲቕና ከም ዘለና ዘርእየካ ጉዳይ እዩ እምበርከስ ኮራት ተኸታተልቲ ተዘክሮ ትኾኑ ኢኹም ኣብ ዝሓለፈ ንሓንቲ ህፃን ማለት እዩ ቤተሰባ ክትድፈር ፈቒዶሙላ ካብኡ ሓሊፉ ድማ ሓንቲ ወላዲት ኣዶ እውን ናብ ዓዲ ዓረብ ኮይና ስራሕቶ ገንዘብ ዝገዛእቶ ገዛ ብወላዲት ኣዲኣ መጥለምቲ ገጢምዋ እምበርከስ ክቡራት ተኸታተልቲ እዚ ከይኣክል ድማ ሕጂ እውን ተመሳሳሊ ካብ ዓዲ ዓረብ ሓደ ኣዝዩ መሕዘኒ ነገር ኣጋጢሙ ይርከብ ማለት እዩ እምበርከስ ክቡራት ተኸታተልቲ ብፍላይ ድማ ኣብ ዓዲ ዓረብ እትነብራ ክትሰምዖ ዘለክን ነገር ኣዝዩ ኣገዳሲ ነገር ኣሎ ንሱ ድማ ብፍላይ እዚ መጥለምቲ ዘጋጥም ብኣፍቃሪአን ብወለደን ብቤተሰበን ብዝኣምንኦ ኣብ ልዕሊ ዓዲ ዓረብ ዝነብራ ኣሕዋትና እዩ እዘን ኣብ ዓዲ ዓረብ ዝነብራ ኣሕዋትና ኣዝየን ቅኑዓት ኣዝየን የዋሃት እየን ምክንያቱ ንሳተን ንስደት ክወፃ ከለዎም ኣብ ልዕሊ ቤተሰበን ዘለዎን ርድኢት ትፈልጥዎ ኢኹም ንዓተን ህይወተን ገዲፈን ህይወት ስድረን ዘመሓይሻ ደቂ ኣንስትዮ እየን ናይዚ ዘመንና ጀጋኑ ደቂ ኣንስትዮ እውን ክንብለን ንኽእል ኢና ይኹን ዳእምበር ከምቲ ንሳተን ንህዝበን ዝሓልያ ከምቲ ንሳተን ንሰበን ዝፈትዋ ግን ከምኡ ክፍደያ ብዙሕ ግዜ ኣይንዕዘብን ዋላ እኳ ብዙሓት ሰባት ጥዑያት ተሃለዉ ዋላ እኳ ብዙሓት ሰባት ፅቡቕ ዝፍደያ ተሃለዋ ገለገለ ደቂ ኣንስትዮ ኣብ ዓዲ ዓረብ ዝነብራ ግን ኣዝዩ ብዝሕዝን መንገዲ እስካብቲ ናይ መጠረሽታ ጭካነ እስካብቲ ናይ መጠረሽታ ግፍዒ እዩ ዝፍፀመለን ማለት እዩ ኣብ ዝሓለፉ እዋናት ትዝክርዎ ኢኹም ሓንቲ ንእስቲ ሓፍትና ብወላዲት ኣዲኣ መጥለምቲ ገጢምዋ እቲ ኣብ ስደት ኮይና ሙሉእ ሂወታ ዝኸሰረቶ ዕድማኣ ግዝኣ ዝኸሰረቶ ድማ በዓል ክትፈልጥ ተባሂላ ናብ ከቢድ ቅልውላው ክትኣቱ ገይሮማ ማለት እዩ እምበርከስ ክቡራት ተኸታተልቲ ሕጂ እውን እዚ ሓፍትና እዚኣ ተመሳሳሊ ከምኡ ዓይነት ፀገም እዩ ኣጋጢምዋ ዘሎ እምበርከስ ክቡራት ተኸታተልቲ እዚ ሓፍትና እዚኣ ናብ ዓዲ ዓረብ ክትኸይድ ከላ ሂወታ ከተመሓይሽ ሂወት ስድራኣ ክትቀይር እቲ ኣብ ፀገም ኣብ ሓሰም ኣብ መከራ ዘሎ ቤተሰባ ድማ እፎይ ክብል ንባዕላ መስዋእቲ ንምኽፋል ከም ዝኸደት እያ ትዛረብ ኣብ ዓዲ ዓረብ ከይዳ ድማ ብፍላይ ኣብ ገጠር ከባቢ ዝነብሩ ቤተሰባ ብፍላይ ድማ ምዕባይ ሓዋ ገንዘብ እንዳሰደድ ትሕቲ ሰብ ከይኸውን ዝከኣላ ኩሉ ገቢራትሉ ማይ ኣብ ዝፀምኦ ማይ ዘቕርበሉ እንስሳት ገዚኣትሉ ካሓርስ ኣብ ዝደልየሉ ድማ ዝሓርሰሉ ብዓራይ ገዚኣትሉ ኮታስ ኣብ ዝፀገሞ ናቱ ዝነበረ ኩሉ ነኳል ድማ እንዳደፈነትሉ እንዳሓተመትሉ መፅያ ማለት እዩ
እምበር ከስ ክብራት ተኸታተልቲ ብዙሕ ግዜ ሰብ ክጸግብ ክዓግብ ኣይንዕዘብን ኢና። እዛ ሓፍትና እዚኣ ድማ እቲ ትሕግዞ ብጎኒ ትሕግዞ ከም ዘላ ኮይኑ ናታ ህይወት እውን ክተመሓይሽ ስለ ዝኸደት እቲ ዋና ናብ ስደት ዘውፅኣ እውን ናታ ህይወት ስለ ዝኾነ ክትቕይር ግድን እዩ። ኣብ ስደት ኣይኮነትን ክትነብር እፎይ ትብለሉ እዋን ድማ ክመፃ ግድን ስለ ዝኾነ ናይ መጥሓን መግዚ ኢላ ገንዘብ ሰዲዳትሉ ማለት እዩ። ንሱ ድማ ከም ቁኑዕ ሰብ ጽቡቕ ሓሳብ ዝሓፍተይ ጨለሽ ክንገዝእ ኢና መጥሓን ብምባል ገንዘባ ኩሉ እንዳጋሓተ እንዳተጠቐመ ጸኒሑ መጨረሻ ድማ መጥሓን ገዚኡ ማለት እዩ። እዛ ሓፍትና እዚኣ ድማ ኣብ ስደት ንብርክት ዝበለ ዓመታት ተቐሚጣ ስለ ዝነበረት እቲ ናይ ስደት ህይወት ገዲም ይኣኽለኒ ናብ ዓደይ ክምለስ ንባዕለይ ዘነባብረኒ ገዲም ሒዘ ኣለኹ ምስ ህዝበይ ዘጋጠመ ህዝበይ ዝበልዖ ክበልዕ ናብ ዓደይ ክመጽእ ኢላ ናብ ዓዳ ምስ ተመለሰት ግን ዘይተጸበየቶ ነገር እዩ ጎኒፍዋ ማለት እዩ። እምበር ከስ ክቡራት ተኸታተልቲ እዚ ዘይተጸበየቶ ነገር ድማ እቲ ኣብ ዓዲ ዓረብ ኮይና ዝሰደደቶ ገንዘብ ኩሉ መጥሓን ገዚአ ብሕጂ ህይወተይ እፎይ ኢለ ዓሪፈ ከም ሰበይ ክነብር እየ ኢላ ናብ ሓዋ ምስ ከደት ሓዋ ግን ኣይፈልጠኪ ኣይጥይቐኪ ምሳየ ዝኾነ ነገር የብልክን ዝብል መልእኽቲ እዩ ኣሕሊፉሎም። እዛ ሓፍትና እዚኣ ድማ ኣዝያ ደንጊፃ ዋላ እኳ ዝተወሰኑ ሕርቃን ዝተመልኦ ግብረ መልሲ ተመለሰትሉ። ክንድዚ ዝኣክል ክጭክን እዩ ዝብል እምነት ግን ኣይነበራን። ምክንያቱ እምነት ዋጋ ኣለዎ። ወለድና እንታይ ይብሉ ካብ ቃል ክጥለም ወለድኻ ይጠለም ይብሉ እሞ እምነት ክንደየናይ ከቢድ ምዃኑ እዩ። ንገለገለ ሰባት ግን እምነት ዝበሃል ወይ ድማ እቲ ቃል ዝበሃል ኣሽንኳንዶ ቁም ነገር ገይሮም ክወስድዎ ናይ ኣታዊ ምንጭ እውን ዝቕይሩሉ ከምዚኦም ዓይነት ሰባት እውን ኣለዉ ማለት እዩ። እዛ ሓፍትና እዚኣ ግን ዋላ እኳ ሽዑ ብሕርቃን ንእሽተይ ተመላለሰቶ ግን ድማ እቲ ክኸውን ዝግባእ ብሽማግለ ብቀስታ ክሕተት ስለ ዝነበሮ ካብቲ ገዛ ወፂኣ ጸኒሓ ማለት እዩ። ድሕሪ ዝተወሰኑ እዋናት ድማ ንክልቲኦም ዝፈልጡ ሽማግለ ክኾኑ ዝኽእሉ ማለት እዩ ናብቲ ሓዋ ሰዲዳ ይኹን ዳእምበር እቲ ሓዋ ግን ነቶም ሽማግለ ዝመልሰሎም መልሲ ኣዝዩ መሕዘኒ መልሲ እዩ። ንሱ ድማ ኣነ ካብ ሓፍተይ ዝተቐበልክዎ ገንዘብ የብለይን ዝኾነ ዝምልሰላ ገንዘብ እውን የብለይን ምንም ክገብር ኣይኽእልን ኢልዎም። እቶም ሽማግለ ድማ ሓፍትኻ እያ ናትካ ኮ ናትካ እያ ኣብ ክንዲ ትተሓጋገዙ ኣብ ሕማቕ ከይተወድቕ እዛ ሓፍትኻ ጽባሕ ንግሆ ኣብ ከቢድ ወዲቓ ጣዕሳ ከይሕይለካ ምስ በልዎ ግን እዚ ወዲ ማለት እዩ ዋላ ንምንታይ ጨርቃ ደርብያ ዘይተዓብድ ዋላ ንምንታይ ዘይትመውት ኣነ ኣይምልከተንን ጽባሕ ይኹን ሎሚ ዝህቦ ንብረት የብለይን ክብል እዩ። ነቶም ሽማግለ እውን ኣፎም ክኸድኑ ገይርዎም እዞም ሽማግለ ድማ ግደፍ ተበልዎ ዋላ እኳ ክትሰምዕ ተዘይኽኣለ ግን ድማ ምንም ክገብሩ ዘይኽኣሉ ሽማግለ ካብቲ ገዛ ወፂኦም ማለት እዩ። እዚ ወዲ ድማ ነቶም ሽማግለ እኳ ክብሪ ዘይሃበ ከመይ ገይሩ እዩ እቲ ንብረት ክምልስ ሕቶ ኮይንዎም ኣሎ ማለት እዩ። እምበር ከስ ክቡራት ተኸታተልቲ እዛ ሓፍትና እዚኣ ድማ ዋላ እኳ ብሕጊ ክትምልሶ ተፈተነት ግን ድማ ዝኸውን ኣይኮነን። ምክንያቱ ቀዲሙ ተዳልየውሉ ዝነበረ ነገር እዩ። እቲ ገዛ ናይ ገዛ ካርታ እቲ ናይ መጥሓን ንብረት ኩሉ ንሳ ንዓኺ ገዛልኪ እንዳበለ ብሽሙ እዩ ዝገብሮ ነይሩ ማለት እዩ። ብሽሙ ስለ ዝኾነ ሕጊ ድማ ወረቐት ፌርማ ስለ ዝርኢ ምንም ክገብር ኣይኽእልን። በዛ ኣጋጣሚ ድማ ሓደ መልእኽተይ ከሕልፍ ንኩልኹም ብፍላይ ድማ እቶም ኣመንቲ ትበሃሉ ሰባት ኣብ ደገ ዘለኹም ኣብ ደገ ትነብሩ ኣሕዋትና ማለት እዩ ሓደ ነገር ክትፈልጥዎ ዝግባእ ኣሎ። ንሱ ድማ ሰብ ማለት ኦልሬዲ ሰብ እዩ። ዋላ እኳ 10 ግዜ ቤተሰብካ ትኾነ ዋላ እኳ 10 ግዜ እመኖ ኣዝዩ ብዙሕ ገንዘብ ክኸውን ከሎ ግን እቲ ዝነበረ ሓሳቡ ክልወጥ ይኽእል እዩ ማለት እዩ። ምክንያቱ እሙን ሰብ ዋላ ይኹን እቲ ኣብ ውሽጥና ብዙሕ ግዜ ኩሉ ሰብ ሰይጣናዊ ሓሳብ ኣለዎ። እቲ ሰይጣናዊ ሓሳብ እቲ በዝሒ ገንዘብ ክስዕሮ ስለ ዝኽእል ሃንደበት ክልወጥ ይኽእል እዩ እሞ ፕሊስ ብወረቐት ገበርዎ ኩሉ ነገር ብወረቐት ክትገብሩ ከለኹም ዘይምእማን ኣይኮነን ግን ድማ ንጥንቃቐ ምዃኑ እውን ክትክርዳ እቲ ሰብ ረዲኹም ከምኡ ክትገብርዎ ኣለኩም ባህሊ እዮም። እምበር ከስ ሓፍትና ድማ ያው ጽቡቕ ክፈድያ ወይ ድማ ጽቡቕ ክምለሰላ ፈጣሪ ክሕግዛ በቢ ዘለናዮ ንሕና እውን ንጸልየላ ንሓግዛ ንኽእል ሰባት ድማ ኣነ ከምዚ እንዳበልኩ ሰላም ረሃዋን ንትግራይ እንዳበልኩ ኣብዚ ክፍለየኩም